ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ማእከል ክካየድ ዝጸንሐ ምርጫ ሽማግለ ዕርቂ ተዛዚሙ። ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ምስ መንእሰያት ዞባ ሰሜናዊ ቀይሕ ባሕሪ ኣብ እዋናዊ ተልእኾ መንእሰያት ዘትዩ። ኣብ ከተማ ዓሰብ መደባት ከባብያዊ ጽሬት ንምሕያል ዋዕላ ተገይሩ። ኣብ ሲናይ ግብጺ ብሽበራዊ መጥቃዕቲ ብውሕዱ 15 ወተሃደራት ግብጺ ተቐቲሎም። ኣብ ዞባ ካሽሚር ኣብ መንጎ ወተሃደራት ህንድን ዕጡቓትን ምልውዋጥ ተኹሲ ተኻይዱ። ኣብ ዞባ ማእከል ካብ 27 ጥሪ ክካየድ ዝጸንሐ ምርጫታት ሽማግለ ዕርቂ ብዕዙዝ ተሳትፎ ህዝቢ ከም ዝተዛዘመ ኣመሓደርቲ ንኡሳን ዞባታት ምስ ህዝቢ ኣብ ዘካየድዎ ርክባት ገሊጾም። ንሳቶም ኣብ መግለጺኦም፣ እቲ ኣቐዲሙ ዝነበረ መስርሕ ኮማዊ ኣብያተ ፍርዲ ብሚኒስትሪ ፍትሒ ተገምጊሙ ሓድሽ ኣወዳድባ ክግበረሉ ብዝተዋህበ ውሳነ መሰረት፣ እቲ ምርጫታት ከም ዝተኻየደ ብምግላጽ፣ ኣቐዲሙ ዝተኻየደ ጎስጓሳት ኣብ ዓወት ናይቲ ዕማም ዓብዪ ኣስተዋጽኦ ከም ዝነበሮ ገሊጾም። ብመሰረት ወጺኡ ዘሎ ውጥን፣ እቲ ቅድሚ ሕጂ ብሰለስተ ደያኑ ጥራይ ዝካየድ ዝነበረ ስራሕ ኮማዊ ኣብያተ ፍርዲ፣ በዚ ሓድሽ ኣወዳድባ ሓደ ዳኛን ሓደ ናይ ሕጊ ኣማኻርን ብዝርከብዎም ሓሙሽተ ሽማግለታት ዕርቂ ክሰላሰል ምዃኑ እቶም ኣመሓደርቲ ሓቢሮም። ኣብ ዞባ ማእከል ንኣስታት ሰለስተ ሰሙን ብዝቐጸለ መስርሕ ምርጫ ሽማግለታት ዕርቂ፣ ኣብ 13 ንኡሳን ዞባታት ኣስመራ 15 መጋባእያ ክቖማ እንከለዋ፣ ኣብ ንኡሳን ዞባታት ጋላ ነፍሕን ሰረጀቓን ነፍሲ ወከፈን 12፣ ኣብ ንኡስ ዞባ በሪኽ ድማ ትሽዓተ፣ ብድምር 48 መጋባእያታት ዕርቂ ቆይመን ከም ዘለዋ ብተወሳኺ ንምፍላጥ ተኻኢሉ ኣሎ። ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመድዲን፣ ካብ መላእ ዞባ ሰሜናዊ ቀይሕ ባሕሪ ምስ ዝመጹ መንእሰያት ኣብ ሕርጊጎ ኣብ ዘካየዶ ርክብ፣ ብዛዕባ እዋናዊ ተልእኾ ማሕበርን ተራ መንእሰያትን ዘትዩ። መንእሰያት ዓንዲ ሕቖ ሕብረተሰብ ከም ምዃኖም መጠን፣ ባህላዊ ክብርታት ሕብረተሰቦም ብምዕቃብ፣ ሃገራዊ መደባት ንምዕዋት ኣድማዕቲ ክኾኑ፣ ውዳቤኦም ኣሐይሎምን ንጥፈታቶም ኣወሃሂዶምን ክሰርሑ ዘዘኻኸረ ኣቶ ሳልሕ፣ ኣብ ኩሉ ምንቅስቓሶም ንንኣሽቱ ወለዶ ኣርኣያ ክኾኑ ተላብዩ። ተሳተፍቲ ብወገኖም፣ ኣብ መንእሰያት ዘተኮሩ መደባት ብዓይነትን መጠንን ክብ ክብሉ ብምልባው፣ ንምዕዋት ዝውጠኑ መደባት ጻዕርታቶም ከዛይዱ ምዃኖም ኣረጋጊጾም። ኣብቲ ስልጠና፣ ስልጠና ዜግነት ዝቐሰሙ 62 መንእሰያት ተመሪቖም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኮም ዝመርሖ መደባት ከባብያዊ ጽሬት ንምሕያል ኣብ ከተማ ዓሰብ ዋዕላ ተኻይዱ። ኣብቲ ኣመሓደርትን ኣነባበርቲ ከባብን ከምኡውን ዝተፈላለዩ ኣካላት መንግስቲ ዝተሳተፍዎ ዋዕላ፣ ብጉድለት ጽሬት ዝመጹ ሕማማትን ሳዕቤናቶምን፣ ኩነታት ከባብያዊ ጽሬት ብደረጃ ዞባን ኣብ መጻኢ ክግበር ዘለዎ ጻዕርን፣ ከምኡውን ክሳብ 2020 ዝካየድ መደባት ከባብያዊ ጽሬት ዝምልከት ወረቓቕቲ ቀሪቡን ዘተ ተኻይዱሉን። ኣብቲ ዝቐረበ ወረቓቕቲ፣ ንጉድለት ጽሬት፣ ቅጽበታዊ ረኽሲ ላዕለዋይ ስርዓተ ምስትንፋስ፣ ሕማማት ዓይንን ቆርበትን፣ ትሑት ኣካላውን ስነ ኣእምራውን ዕቤት ስለ ዝኸትል፣ ጽሬት ብምውሓስ ነዞም ሕማማትን ሳዕቤናቶምን ንምግታእ ከም ዝከኣል ተገሊጹ። ኣብ ንኡስ ዞባ ኣራዕታ 19፣ ኣብ ማእከል ደንካልያ 32፣ ኣብ ደቡብ ደንካልያ 20፣ ኣብ ዓሰብ ድማ ኣርባዕተ ዓድታት ኮም ዝመርሖ ከባብያዊ ጽሬት ከም ዝተኣታተወ፣ እዚ ድማ ካብ ጠቕላላ ዓድታት እቲ ዞባ 89 ሚእታዊት ብምዃኑ ዘተባብዕ እኳ እንተኾነ፣ ክሳብ 2020 እተን ዝተርፋ ዓድታት ክጽንበረአን ብውህደት ክስርሓሉ ከም ዝግባእ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ኣቶ ኣሰፋው ነጋሲ፣ ጽሬት ኣብ ጥዕናን ግርማ ኣከባብን ዓብዪ ኣገዳስነት ስለ ዘለዎ፣ ኩለን ዓድታት ብስሩዕ ምስ ዘካይዶ ጥዕና ስድራ ቤትን ኣከባብን ክወሓስ ስለ ዝከኣል፣ ወጺኡ ዘሎ መደብ ኣብ ምትግባር ተራ ኩሎም ኣካላት ክዓዝዝ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሑመድ ዓሊ ብወገኑ፣ ኮም ዝመርሖን ዝተሳተፎን መደባት ኣድማዒ ብምዃኑ፣ ኣብ ከባቢያዊ ጽሬት ተረጋጊጹ ዘሎ ንቕሓት ዝያዳ ንምብራኽ ብውህደት ክስራሕ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ኣብ ዝሓለፈ ቀዳመ ሰንበት ኣብ ሰሜናዊ ሸነኽ ሲናይ ግብጺ ብዝተኻየደ ሽበራዊ መጥቃዕቲ ብውሕዱ 15 ወተሃደራት እታ ሃገር ከም ዝተቐትሉ ማዕከናት ዜና ሓቢረን። እቲ መጥቃዕቲ ሰራዊት ግብጺ ኣብቲ ከባቢ ኣብ ልዕሊ ዝንቀሳቐሱ ሽበራውያን ሰፊሕ ስርሒት ኣብ ዘካይደሉ ዘሎ እዋን ብምፍጻሙ ናይ መልሰ ግብሪ ስጉምቲ ክኸውን ከም ዝኽእል ተገሚቱ ኣሎ። ሽበራዊ ጉጅለ ዳዕሽ ድማ ናይቲ መጥቃዕቲ ሓላፍነት ወሲዱ እዩ። ሰራዊት ግብጺ ካብ 2013 ጀሚሩ ኣብ ሰሜናዊ ሸነኽ ሲናይ ኣንጻር ሽበራውያን ዝቐንዐ ስርሒታት የካየድ ከም ዘሎ ጸብጻባት ይገልጹ። ትማሊ ኣብቲ ህንዲ እተመሓድሮ ክፋል ዞባ ካሽሚር ኣብ መንጎ ወተሃደራት ህንድን ዕጡቓትን ምልውዋጥ ተኹሲ ተኻይዱ። እቲ ፍጻመ ወተሃደራት ህንዲ ንፈጸምቲ ናይቲ ብ14 ለካቲት ኣብቲ ከባቢ ዝተኻየደን ህይወት 46 ሰባት ወተሃደራት ዝቐዘፈን መጥቃዕቲ ንምህዳን ስርሒት ኣብ ዝካየድሉ ዝነበረ እዋን እዩ ተኸሲቱ። በቲ ምልውዋጥ ተኹሲ ካብ ክልቲኦም ወገናት ብውሕዱ ሸውዓተ ወተሃደራት ከም ዝተቐትሉ ዝሓበሩ ናይ ቀረባ ተዓዘብቲ፣ ኣብቲ ከባቢ ዝጸንሐ ወጥሪ መሊሱ ከም ዝገደደ ገሊጾም። ፓኪስታን ኣብቲ መጥቃዕቲ ኢድ ከም ዝነበራ እትወቅስ ህንዲ ዋጋ ክትከፍል ምዃና ኣጠንቂቓ እያ። ይኹን እምበር ነቲ ወቐሳ ዝነጸገት ፓኪስታን ኣብ ህንዲ ንዝርከብ ኣምባሳደራ ከም ዝጸውዐት ጸብጻባት ይገልጹ። ኣብ ፓኪስታን ዝመደበሮም ዕጡቓት ናይቲ መጥቃዕቲ ሓላፍነት ከም ዝወሰዱ ዝዝከር እዩ። ዲፕሎማስያዊ ዝምድና ህንድን ፓኪስታንን ኣብ ውሽጢ ዝሓለፈ 30 ዓመታት ናብ ዝኸፍአ ደረጃኡ ደይቡ ከም ዘሎ ብተወሳኺ ተገሊጹ። ኣብ ካሪብያን ሃገር ሄይቲ ተኸሲቱ ብዘሎ ሓያል ህዝባዊ ናዕቢ ብርክት ዝበላ ሃገራት ዜጋታተን ናብታ ሃገር ከይገሹ ኣጠንቂቐን። ንሳተን ነዚ ናይ መጠንቀቕታ መልእኽቲ ዘመሓላልፋ ዘለዋ፣ ኣብ ሄይቲ ዘሎ ብልሽውና ንምግታእ ዝጽውዕ ዝሓለፈ ሰሙን ዝተጀመረ ሰላማዊ ሰልፊ ናብ ናዕቢ ብምምርሑ ዓሰርተታት ሰባት ድሕሪ ምህሳዮም እዩ። ኣብታ ሃገር ዝርከብ ኤምባሲኣ ንግዚኡ ክዕጾ ዝወሰነት ካናዳ፣ ሰራሕተኛታት ናይቲ ኤምባሲ ናብ ዓዶም ከም ዝተመልሱ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ መንግስቲ ሄይቲ ነቲ ናዕቢ ንምህዳእ ቁጠባዊ ምትዕርራይ ክገብር ምዃኑ ብምግላጽ፣ መራሕቲ ተቓወምቲ ናብ ዘተ ክቐርቡ ጸዊዑ ኣሎ። ሰልፈኛታት፣ ፕረዚደንት ጆቨነል ሞይስ ብልሽውና ንምውጋድ ዘድሊ ስጉምቲ ኣይወሰደን ብምባል ካብ ስልጣኑ ክወርድ ሓቲቶም ኣለዉ። ኣብ ግሪክ ተኸሲቱ ብዘሎ ለበዳ ሕማም ኢንፍሉዌንዛ ልዕሊ 60 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ሕማም ኢንፍሉዌንዛ ኣብ ግሪክ ክሳብ ዝመጽእ ወርሒ ሚያዝያ ክቕጽል ምዃኑ ይግለጽ ብምህላው ግዳ፣ ቁጽሪ ግዳያት ክዛይድ ተኽእሎ ከም ዘሎ ተኣሚቱ ኣሎ። ኣብታ ሃገር ኣብ 2017 ብዝተላብዐ ሕማም ኢንፍሉዌንዛ 108፣ ኣብ 2018 ድማ 24 ሰባት ከም ዝሞቱ ጸብጻባት ይሕብሩ። ኣብ ፈረንሳ ኣብዚ እዋን እዚ ተኸሲቱ ብዘሎ ተመሳሳሊ ሕማም ኣስታት 1000 ሰባት ከም ዝሞቱ ጸብጻባት ጥዕና ሃገረ ፈረንሳ ኣፍሊጦም። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ማእከል ክካየድ ዝጸንሐ ምርጫ ሽማግለ ዕርቂ ተዛዚሙ። ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ምስ መንእሰያት ዞባ ሰሜናዊ ቀይሕ ባሕሪ ኣብ እዋናዊ ተልእኾ መንእሰያት ዘትዩ። ኣብ ከተማ ዓሰብ መደባት ከባብያዊ ጽሬት ንምሕያል ዋዕላ ተኻይዱ። ኣብ ሲናይ ግብጺ ብሽበራዊ መጥቃዕቲ ብውሕዱ 15 ወተሃደራት ግብጺ ተቐቲሎም። ኣብ ዞባ ካሽሚር ኣብ መንጎ ወተሃደራት ህንድን ዕጡቓትን ምልውዋጥ ተኹሲ ተኻይዱ። ብዙሓት ሃገራት ብሰንኪ ጸጥታዊ ስግኣት ዜጋታተን ናብ ሄይቲ ከይገሹ ኣተሓሳሲበን። ኣብ ግሪክ ብሕማም ኢንፍሉዌንዛ ልዕሊ 60 ሰባት ሞይቶም። ዜና በዚ ይፍጸም።